ደቂ ተባዕትዮ 10 ብፍጹም ክትምርዓውወን ዘይብልኩም ደቂ ኣንስትዮ ከመይ ዝበላ እየን ምስ ዝብል ክሕብረኩም እየ። ብርግጽ ከመይ ዝበላ እየን ክትብሉ ኢኹም፣ ወይ ድማ ከምዚ ዝበለት፣ ከምዚ ዝኾነት፣ ገንዘብ ትፈቱ፣ ጥቕሚ ትፈቱ፣ ወዘተ ኢልኩም ክትሓስቡ ትኾኑ። ይኹን እምበር፣ ትሓስብዎን ትግምትዎን ወላ ይኹን፣ ንሎሚ ብልክዕ መን እያ ከዕልለኩም እየ፣ ጽን ኢልኩም ስምዑኒ። ቀዳመይቲ፣ ብፍጹም ክትምርዓውዋ ዘይግብኣኩም ጓል፣ ገዛእ ርእሳ ዘይትፈልጥ ጓል። እዛ ጓል ኩሉ ግዜ ናትካ ግብረ መልሲ ትደሊ። ኣጆኺ ክትብላ፣ ከተሐንቅቓ፣ ክትንእዳ፣ ኣብ ኩሉ ነገራ ንስኻ ኣቐዲምካ ክትነግራ ትደሊ። ባዕላ እንታይ ዓይነት ሰብ ምዃና፣ እንታይ ከም ትደሊ፣ ንመጻኢ እንታይ ዓይነት ህይወት ከም ትመርሕ ከይተረፈ ዘይትፈልጥ። ኩሉ ካባኻ ክንገራ ትደሊ። ከምዚ ኮይነ፣ እዚ ጎዲልኒ፣ እንታይ ሕሸኒ፣ ኩሉ ግዜ ጎደላኣ ንስኻ ክትምልኦ ትደሊ። እዛ ጓል እዚኣ ንሓዳር ኣይትኾነካን። ኩሉ ግዜ ከም ቆልዓ ደድሕሪኣ እንዳኸድካ ክትድግፋ፣ ኩሉ ግዜ ሽግራ ክትፈትሕ፣ ብጣዕሚ ሕንቅቕቲ ኮይናትካ፣ ንዓኻ እውን ስራሕ ክተብዝሓልካ እያ። ስለዚ ካብ ከምዚኣ ዓይነት ጓል ምምርዓው ተተረፈካ ይመርጸልካ። ካልኣይቲ፣ ብፍጹም ክትምርዓውዋ ዘይብልኩም ጓል፣ ቁም ነገር ዘይትሓስብ ጓል እያ። እዚ ቁም ነገር ዘይምሕሳባ ምሳኻ ንምንባር ጥራይ ዘይኮነ፣ ወላ ኣብ ገዛእ ግላዊ ህይወታ እውን እዩ። ንነብሳ ትገብሮን ትሓስቦን ቁም ነገረኛ እንተኾይና፣ ንዓኻ እውን ንመጻኢ ብቕዕቲ በዓልቲ ሓዳር ክትኮነካ ትኽእል እያ። ተዘይኮይኑ ኩሉ ግዜ ግዲ ዘይብላ፣ ሸለል ትብል፣ ኩሉ ግዜ ምሳኻ ተዘናጊዓን ተጻዊታን ጥራሕ ትኸይድ ተኾይና፣ ዋላ ፍተዋ እምበር ንመጻኢ ክትጎድኣካ ትኽእል እያ። ሳልሰይቲ፣ ብፍጹም ክትምርዓውዋ ዘይብልኩም ጓል፣ ብጣዕሚ ገንዘብ ትዘሩ ጓል። መብዛሕትኡ ግዜ ደቂ ተባዕትዮ፣ ደቂ ኣንስትዮ ገንዘብ ምዝራው ትፈትዋ ኢኽን፣ ነዚ ምዕዳግ፣ ነቲ ምግዛእ ኢኽን ትፈትዋ፣ ብናይ ኣወዳት ገንዘብ ኢኽን ትጻወታ ኢኹም ትብሉ። ግን ኩለን ደቂ ኣንስትዮ ከምኡ ኣይኮናን። ብጣዕሚ ገንዘብ ዝዘርዋ ደቂ ኣንስትዮ ርእሰ ምትእምማን ዘይብለን እየን። ምስ ካልኦት ኣብ ውድድር ስለ ዝኣትዋ እየን። ካልኦት ዝገበርኦ ምግባር፣ ካልኦት ዝኽደንኦ ምኽዳን፣ መሓዙታ ዝገበርኦ ምግባር ትደሊ። እዛ ጓል እዚኣ ምልእቲ ጓል ኣይኮነትን፣ ወይ ድማ ብዘለዋ ነገር ሕጉስቲ ኣይኮነትን። ዋላ እኳ ኩሉ ነገር ተገበርካላ እውን ኣይትዓግብን እያ። ኩሉ ግዜ ተወሳኺ ትደሊ። ገንዘብካን ግዜኻን ኩሉ ነገርካ ዞርማ ዞርማ ከተትርፈካ ስለ ትኽእል፣ ቀልጢፍካ መገድኻ ምጽራግ እዩ ዘድልየካ። ራብዐይቲ፣ ክትምርዓውዋ ዘይብልኩም ጓል፣ ጽባቐይ፣ መልክዐይ፣ ነብሰይ፣ ቅርጸይ፣ ገለ ጥራይ ትብል ተኾይና፣ ኩሉ ግዜ ንነብሳ ጥራይ ትጭነቕ ተኾይና፣ ንዓኻ ዝኸውን ግዜ የብላን ማለት እዩ። ብዛዕባኻ ግዲ የብላን። ስለዚ ብዛዕባኻ ሓንሳብ እኳ ክትሓስብ ተዘይርኢኻያ፣ ፈጺማ ሰበይቲ ክትኮነካ ኣይትኽእልን እያ። ሰበይቲ ሓላፍነት ክትስከም ኣለዋ። ንዓኻ ከም በዓል ቤታ፣ ሓዋ፣ መናብርታን ክትከናኸነካ ክትኽእል ክትከውን ኣለዋ። ከምዚ ብቕዓት ተዘይብላ፣ ኩሉ ግዜ ብዛዕባ ነብሳ ጥራይ ትሓስብ ተኾይና፣ ንዓኻ ግዜ ዘይትህበካ ተኾይና፣ ኣስተውዕለላ። እዛ ጓል እዚኣ ንሓዳር ኣይትኾነካን። ሓምሸይቲ፣ ብፍጹም ክትምርዓውዋ ዘይብልኩም ጓል ድማ፣ ኩሉ ግዜ ዝኾነት ድራማ ትምስርሕ ጓል እያ። ንኻልኦት እናኣነኣኣሰት ንነብሳ ትዕቢ ጓል። እዚ ቀሊል ክመስል ይኽእል እዩ፣ ግን እናወዓለ እናሓደረ ሱር እናሰደደ ከምዚኤን ዝኣመሰላ ደቂ ኣንስትዮ ንሓዳር ብጣዕሚ ኣጸገምቲ ክኾና እየን። ምኽንያቱ ንኻልኦት ቅኑዕ ኣተሓሳስባ የብለንን። ከምዚ ገይሮምኒ፣ ከምዚ ሂበዮም፣ ከምዚ ወሲዶምለይ፣ ገለ ኩሉ ግዜ ሰባት ከም ዝብድልዋ እምበር ንሳ ዋላ ሓደ በደል ከም ዘይትፍጽም ጥራይ እያ ትዛረብ። ጌጋኣ ምቕባል ኣይትደልን እያ። ክትዕረ እውን ኣይትደልን፣ ኣይትሓስብን እያ። ኩሉ ግዜ ንነብሳ ከም ተበዳሊት ጥራይ ስለ ትሓስባ፣ ንዓኻ እውን ጽባሕ ንግሆ ብጣዕሚ ክተሸግረካ እያ። ከምዚ ኢልካኒ፣ ከምዚ ጌርካኒ፣ እዚ ወሲድካለይ፣ ከምዚ ተዘይትገብረኒ፣ ከምዚ ኣጉዲልካለይ እንዳበለት ኩሉ ግዜ ኣብ ጣዕሳን ሓዘንን ከም ትነብር እያ ትገብረካ። ስለዚ ትትረፍካ። ሻድሸይቲ፣ ብፍጹም ክትምርዓውዋ ዘይብልኩም ጓል፣ ህይወትካ ከቢድ ከም ዝኸውን ትገብር ጓል፣ ንዝኾነ ነገር ትነቅፍ ጓል እያ። ነጋቲቭ ነገር ጥራሕ እዩ ዝረኣያ። ወላ እውን ጽቡቕ ነገር ተገበርካላ፣ እዚ ዲኻ ኣምጺኻ፣ እዚ ዲኻ ገዚእካ፣ ምስዚኦም ኢኻ ትውዕል፣ ከምዚ እዩ ስራሕካ፣ እዚ ዝሃብካኒ ገንዘብ እኹል እዩ፣ ገለ እያ ትብለካ። ኩሉ ግዜ ዝገበርካዮ ነገር ትነቕፈካ። ንኣዕሩኽትኻ ኣይትፈትዎምን እያ። ናብ ዝኾነ ቦታ ተወሰድካዮ እውን ደስ ኣይብላን። ዋላ እኳ ተፈተወቶ፣ ግን ገለ ኢንታ ብምውጻእ ጽቡቕ ነይሩ፣ ግን ከምዚ ክኸውን ነይርዎ። ክላእ፣ ካልእ መዓልቲ ክንመጽእ ነይሩና። ንምንታይ ከ ዘይነገርካኒ? ንምንታይ ከ ሱቕ ኢልካ? ሱቕ ኢልካ ንዕናይ ትብለኒ እናበለት ኣብ ዝገበርካዮ ኩሉ ነገር ነቐፌታ ተብዝሓልካ። ብጣዕሚ ጥዕና ከም ትስእን ትገብር ጓል እያ። ስለዚ ሓዳርካ እውን ከቢድ እያ ትገብሮ። እንታይ ገይረ እየ ዘሐጉሳ እናበልካ ከም ትጭነቕ እያ ትገብረካ። ትፈትወካ ጓል ንትገብሮ ኩሉ ክትድግፈካን ከተተባብዓካን እዩ ዘለዋ። ምኽንያቱ ድማ በዓልቲ ቤትካ ወይ ከኣ ኣፍቃሪትካ እያ። ዋላ እኳ ኩሉ ግዜ 100 ካብ 100 ተፍቀርና ወይ ተፋቲና ዘይንኸይድ ተኾይንና፣ እቲ ንፈትዎ ነገር ነቲ ዘይንፈትዎ ነገር እዩ ዘጥፍአልና። በዚ ድማ ባላንስ እናገበርና ኢና ንነብር። ግን ኩሉ ግዜ እናተነቐፍና ንነብር ተኾይንና፣ ጥዑይ ህይወት ኣይንመርሕን ኢና ዘለና። ስለዚ ካብ ከምዚኣ ዓይነት ጓል ቀልጢፍካ ተንሰሓብካ ይሓይሽ። ሻብዐይቲ፣ ክትምርዓዋ ዘይብልካ ጓል፣ ብጣዕሚ ምዝንጋዕ ትፈቱ ጓል። ረኣዩኒ ረኣዩኒ ትብል፣ መስተ፣ ምኽዳን፣ ምስዕሳዕ፣ ዋላ ትተዓደም ኣይትተዓደም ኣብ ኩሉ ፕሮግራማት ብምኻድ የሐጉሳ፣ ትስዕስዕ። በዓል መን ኣለዉ፣ መን ክመጽእ እዩ፣ እንታይ ተኸዲነ ክኸይድ ትብል ዓይነት ሰብ እያ። ኩሉ ግዜ ነብሳ ኣተዓባብያ ክተርኢ ሒኽ ትብል። ስለዚ ከምዚኣ ዝበለት ተኾይና ንዓኻ ኣፍቃሪትካን ካልኣይትኻን ክትከውን ኣይትኽእልን እያ። ስለዚ ቅልጥፍ ኢልካ ተረሓቕካ ሕሸካ። ሻምነይቲ፣ ብፍጹም ክትምርዓዋ ዘይብልካ ጓል ድማ ጠባያ ይኹን ኩሉ ነገራታ ተለዋዋጢ ዝኾነት ጓል። ሓሶት ተብዝሕ ጓል ኩልንትናኣ። መቸም ነናትና መንነት ኣለና። ንሳ እውን ናታ ዝኾነ መንነት ክህልዋ ይኽእል እዩ። ግን ተሓብኣልካ ነገር እንተ ደኣ በዚሑ ኩሉ ግዜ ሓሳዊት እያ ትኸውን። እንታይ ከም ዝገበረት ኣይትነግረካን እያ። ወይ ድማ ትሕስወካ፣ ወይ ድማ ነገራት ቀያይራ ትነግረካ። ቆጸራ ዋላ ተዘይመጸት ዝኾነ ጸገም ከም ዝተፈጥረ ጌራ ትነግረካ። ፍጹም ሓቀኛ መንነታ ኣይሃበትካን። መን ምዃና ክትፈልጥ ኣይትደልን እያ። ወይ ድማ እናሓሰወትካ እያ። ንስኻ ጽባሕ ክትቅየር እያ፣ ክትስተኻኸል እያ፣ ጽባሕ ብሓንሳብ ምስ ኮንና ክትመሓየሽ እያ ዝብል ሓሳብ እኳ ተለካ፣ ሓሳብካ ዘዋጽእ ኣይኮነን። ምኽንያቱ ክትፈልጣን ክትፈትዋን ከምቲ ንስኻ ዝኾንካላ፣ ንሳ እውን ከምኡ ክትኮነልካ እዩ ዘለዋ። ተቐያያሪት ኩሉ ግዜ ሓሶት ትነግረካ ተኾይና ኣይትጠቕመካን እያ። ስለዚ ተረሓቕካ ይምረጽ። ታሽዐይቲ፣ ክትምርዓዋ ዘይብልካ ጓል ድማ ተጠራጣሪት ጓል። እዚ ዶ ሕሸኒ ዝወዲ እዚ ወይስ እዚ ሕሸኒ? ነዚ እየ ዘፍቅሮ? ኖ ኖ፣ ነዚ ተተመርዕየ ኸኣ እቲ ሓደ ከምዚ ክገብረኒ እዩ። እዛ ጓል እዚኣ እንታይ ከም ትደሊ ኣይትፈልጥን እያ። ድልውቲ ኣይኮንኩን ተብዝሕ ጓል። ኩሉ ግዜ ንቁም ነገር ድልውቲ ኣይኮነትን። ንምውላድ ድልውቲ ኣይኮነትን። ንሓዳር ንምምስራት ድልውቲ ኣይኮነትን። እዚኣ ዓይነት ጓል እዚኣ ዘሕዝን ወይ ከዓ ሕማቕ ህይወት ኣሕሊፋ ክትከውን ትኽእል እያ። መብዛሕትኡ ግዜ ከምኡ እዩ ዘጋጥም። ደቂ ኣንስትዮ ሓንሳብ ተተበዲልና ኩሉ ግዜ ከምኡ እዩ ዝመስለና። ሓደ ወዲ እንተበዲልና ኩሎም ኣወዳት ከምኡ እዮም ዝገብሩ ዝመስለና። ሕማቕ ከም ዘጋጥመን እየን ከዓ ዝሓስባ። ስለዚ ካብ ፍርሓትን ካብ ምጥንቃቕን እውን ወይ እቲ ዝሓለፈ ህይወተን ካብ ዘይምርሳዕ እውን ድልውቲ ኣይኮነትን ክትከውን ትኽእል እያ። ኣይ ሓንሳብ ሕጂ ብዛዕባኡ ንምዝራብ ግዜ ኣይኮነን። እንታይ ኣህዊኽካ ክትብለካ ትኽእል እያ። ንስኻ ድማ መብዛሕትኡ ግዜ ኣወዳት ዝሰርሕዎ ጌጋ ድልውቲ ኣይኮንኩን ንትብል ጓል ተቓላጢፍካ ውራይ ጌርካ ምእካብ እዩ ዝመስለኩም። ብዙሕ ብዙሕ ህያብ ምሃብ ንዓኣ ብዝተፈላለየ ነገራት ምሕጋዝ ንቤተሰባ ክኸውን ይኽእል። ቀልጢፍኩም ናትኩም ክትከውን ትህወኹ። እዚ እዩ ድማ እቲ ዝዓበየ ጌጋ። ድልውቲ ኣይኮንኩን እንተኢላትካ ድልውቲ ኣይኮንኩን ማለታ እዩ። ናይ መጻኢ ዕላል ተዘይዕሊላትካ ምሳኻ ምንባር ብቕዓት የብላን ማለት እዩ። ስለዚ ግዜ ሂብካ ግዜኣ ተጠቂማ ምሳኻ ንምንባር ኣእምሮኣ ንኸተዳሉ ግዜ ክትህባ ትክእል ኣለካ። ተሃዊኽካ ናትካ ተገበርካያ ቀልጢፋ ድማ ክትሃድመካ እያ። ባዕላ እያ ድልውቲ እየ ኢላ ክትነግረካ ዘለዋ። ንስኻ ጥራሕ ስለ ዝደለኻ ዘይኮነ ንሳ እውን ክትደሊ ኣለዋ እምበር ንስኻ ጥራሕ ስለ ዝደለኻ ንሳ ሓዳር ናይ ምግባር መደብ ተዘይብላ ኮይኑ ኣይተገድዳ። ዓስረይቲ፣ ክትምርዓውዋ ዘይብልኩም ጓል ተመርዒኻያ ኸኣ ክተሳቕየካ ትነብር ጓል እያ። ኩሉ ግዜ ናይ ደቂ ኣንስትዮ መሰል ተኸራኻሪት እያ። ከምዚኣ ዝበለት ጓል ብጣዕሚ ኣሸጋሪት እያ። ዝኾነ ተጋቢዝካያ፣ ጽቡቕ ነገር ተቕሪብካላ፣ ህያብ ተሃብካያ፣ ኩሉ ግዜ ምስ ናይ ነብሳ ጓልነት ምስ ናትካ ንዕቐት ተተሓሕዞ። እዚ ንዓይ ይጠቕመኒ እዩ፣ እዚ ንዓይ ክጠቕመኒ ድዩ፣ እዚ ንዓይ ይግብኣኒ ኢልካ ዲኻ? እዚ ንእሽተይ እዩ፣ ኣይወሓደ? ከመይ ኢኻ ግን ትሓስብ? መቸም ኣብ ደቂ ኣንስትዮ ዘለካ ኣተሓሳስባ፣ ንደቂ ኣንስትዮ ዘለካ ኣረኣእያ ገለ እንዳበለት ብጣዕሚ እያ ናብራኻ ተካብዶ። ብዙሓት ከምዚኣ ዝበላ ደቂ ኣንስትዮ ኣለዋ። ዝኾነ ሰብ እኮ ክጋገ ይኽእል እዩ፣ ግን ጌጋኻ ኩሉ ምስ መሰል ደቂ ኣንስትዮ ተተሓሕዞ ተኾይና ናብራኻ ከቢድ እያ ትገብሮ። ዝፈትወኩም ክቡራት ተኸታተልቲ መደበይ፣ ካብዚ ዝነገርኩኹም ምኽርታት ገለ ነገር ተሪኢኹም እዚኣ ንዓይ ኣይትኸውንን እያ ክትብሉ የብልኩምን። ተወሳኺ ጠባያን ተወሳኺ መንነታን ኣጸቢቕኩም ምጽናዕ ይግባኣኩም። ምኽንያቱ እዞም ዝጠቐስናዮም ነገራት ግዝያዊ ባህርያት ኮይኖም ክቐርቡ ይኽእሉ እዮም። ናታ ናይ ብሓቂ መንነታ ዘይኮኑ ክኾኑ ይኽእሉ እዮም። ስለዚ ነዚ ንምርግጋጽ ኣብ ንውሕ ዝበለ ርክብን ትዕዝብትን ክኸውን ኣለዎ። ክሳብ መጨረሽታ ስለ ዝተኸታተልኩምኒ ብልቢ እየ ዘመስግን። ብጣዕሚ እየ ዝፈትወኩም። ሰላም ቀንዩ። ህይወትኩም ድማ ብንቕሓት ምርሕዋ።